ንሕና ኸዓ ኩሉ ኣፅዋራትና ክሳብ ሸሞንተ ሞርታር 82፣ ሓደ ናይ 120 ስጳኛ ንብሎ፣ ከምኡውን ሰለስተ ናይ 107 ብረት፣ ደሽካታት ከዓ ሓደ ሰለስተ ኣርባዕተ ዝኸውን ማለት እዩ። ኣብዚ እናተፀበና ከለና ፀላኢ ልክዕ ዕለት 30 ወርሒ 6 መጨረሻ ዕለት ማለት እዩ፣ ኩሉ ግዜ ፍርቂ ለይቲ እዩ ዝብገስ ነይሩ። ጸላኢ ብዘይካ እዚ ናይ ኩበ ኣብ ቦጦሎኒ 249 ዓሪዱሉ ዝነበረ እውን ናይ ክልተ ጋንታ ኣፍሪሱ ስለ ዝነበረ ወገን ዘድሊ ምውድዳብ እንዳገበረ ዝተተሓዞ ቦታታት ንምምላስ ሓያል ጸረ መጥቃዕቲ ገይሩ። ኣብዚ ዕለት እዚ ሓደ ቦጦሎኒ ናይ ክፍለ ሰራዊት 16 ምስ ቦጦሎኒ 349 ብምዃን ዝተተሓዘ ድፋዕ ንምምላስ ብጸጋም ጭፌታ ኣጥቂዖም። ጭፌታ ክትተሓዝ ከላ የማን ኣፍንጫ ኩበ ግን ጸላኢ ኣብ ናይ ቅድም ናይ ጸላኢ ካናለታት ዝነበረ ተሓቢኡ ብምጽናሕ ንቦጦሎኒ ክፍለ ሰራዊት 16 ስለ ዘጥቅዓ ክሳራ እውን ስለ ዘውረደላ ሙሉእ ብሙሉእ ክትተሓዝ ኣይከኣለትን። ሓደ ቦጦሎኒ ናይ ክፍለ ሰራዊት 85 ኣብዚ ውግእ ብሸነኽ የማን ምስ ቦጦሎኒ ክፍለ ሰራዊት 16 ብምውዳብ ኣብ ጸረ መጥቃዕቲ ተሳቲፉ ነይሩ። ንሕና ሽዑ ልክዕ ጸላኢ እታ ናይ ኩበይ ምድንጓይ ስለ ዘይዓገበላ ብክፍለ ጦራት ብመጎት ኣቢሉ ብመጎት ደይቡ ትኽ ኢሉ ንኩበይ ደይቡና። ንሕና እውን ካብ ዓድረሶ ንኩበይ ተመሊስና፣ ካልኣይ ግዜ ኢና ተመሊስና ንኩበይ። ካልኣይ ግዜ ምስ ተመለስና ኩበይ ህሮሩማ ኲናት ተፈጢሩ። ምኽንያቱ ማዕበላዊ ኲናት እዩ ነይሩ። ማዕበላዊ ኲናት ሓንሳብ ካና ኣፍሪሳና ነይራ። ባጢል ጸላኢ፣ ባጢል ድምፂ ንሰምዕ ኣለና ኢሎም፣ ግደፉና፣ ግደፉና፣ ድቅሱና ጥራይ ኢሎም። ድቅሱና ጥራይ ግደፉና። ንደቅስ እንተ ብመንጎና ሓይሊ ኾነ ሓሊፉና። ንኩበ ንድይብ። ምኽንያቱ በዓል ማናጃ ሽዑ ተዳኺሞም ነይሮም። ዝሰርሕዎ ቅያ ቀሊል ኣይነበረን። ከቢድ ውግእ እዮም ነካይዱ ነይሮም። ንሕና ኣብኡ ምስ ደይብና የማን ጸጋም ሒዝናዮ ከለና እንዳ 96 ምሳና፣ እንዳ 16 ካብቲ መንጎና ነይሮም፣ ኣብ መንጎ ክልቴና። ጸላኢ ካብ ዕለት 1 ስጋብ ዕለት 7 ሰዓት 1 ናይ ለይቲ ይጅምር። ኩሉ ዓይነት ኣጽዋሩ ኣብ ኩበ የዝንቦ ነይሩ። ታንክታት ናይ ጸላኢ ኸኣ ኣብ ስግርና፣ ስግርታ ክሳድ ናይ መጎት፣ ክሳድ መጎት ደርሆሎ ትበሃል ቦታ ኣላ፣ ምስ ቢዘን ዝተጸግዐት ዋንጫ ትመስል ጎቦ ዘላታ፣ ኣብኡ ከይደን ብትሕዞ እየን ዝሃርማኻ ታንክታት። ስለዚ ተጋዳላይና ብጽንዓት ነቲ ጉዕዞ መኪትዎ። ኩበ ከቢድ ውግእ እዩ ነይሩ። ምናልባት ኣብታ መጀመርታ ማናጃ እዩ ነይሩ። ማናጃ ነይሩ፣ ማናጃ ሙሉእ መዓልቲ ውዒሉ ዳርጋ ሓዲሩ፣ ድሓር ማናጃ ወፅእ። ማናጃ ምስ ወፀ ንዓይ ዝፀንሓኒ ከዓ ተስፋ ህይወት ጥራሕ እዩ። ሓይሊ ናይ ተስፋ ህይወት እያ ዝጸንሓኒ። ዕለት 1 ኣቢሉ ይመስለኒ፣ ብቐጥታ ንማናጃ ኣነ እየ ዝትክኦ። ኣብ ኩበ ማለት እዩ። ካብ እንዳ ክልተ ኸኣ በዓል የማነ ኣለዉ። እታ ክሰልኳላ ባንጋሎር፣ ብምዝሒ ባንጋሎር ትኩሳላ ዝነበረ ኣከባቢታት ናብኣ ኸኣ እንዳ ክልተ ኣለዉ። ንሕና ብሸነኽ ጸጋምና 16 በዓል ወዲ ቀሺ ተስፋማርያም ኣለዉ። ካብኡ ንጸጋም ከኣ እንዳ 96 ናይ በዓል ሃብቱ እዮም። ደሓር ካባና እዩ ከይዱ ሃብቱ። ምሳና ግን ለጊቡ ዘሎ 16 እዩ። ሕጂ እታ በጠሎኒ ክልተ ንሃና እንዳ 82 እንዳ ሰለስተ ስለ ዝጸንሑ መጀመርታ ኸኣ እንዳ 82 እታ በጠሎኒ ኣነ ኣብኣ ስለ ዝነበርኩ በዓል ርእሲ ምራህ ከኣ ምስ በዓል ወዲ ቀለታ ኣብ ጸላም ዝበሃል ቦታ ስለ ዝነበሩ ብፍላይ ኣብ ክሳድ ነይራ እታ በጠሎኒ ንሃና። ኣብ ክሳድ ንኩበ ገጻ ከምዚ ኢላ ብጎኒ ዝሃርማ በዓል ሸርሾ ተወግእሉ ሽዑ ኣብኡ ብጎኒ ዝሃርም እቲ ታንኪ። ኣብ ኩበ፣ ጸላኢ እዛ ናይዚ ኣየር ወለድ ዝመጻላ እዋን ኣብኣ ምስ እንዳ ሰለስተ ነታ ኣብኣ ዝጸንሐ እንዳ 16 ዝቐየርናላ ምሸት ማይ ነይሩ። ካይተተሓሓዝና ጥራይ ውጹልና ከከም ጥዕመና ክንሕዝ ኢና ይብልዎ ወዲ ስሑልን ሸሪፎ ተስፋማርያም። ንዕኦም ኣብ ኣፋኖ ኣቢሎም ምስ ከድና ግን ቦታና ጸቢቕና ካይሓዝና ከለና ጸላኢ ኣትዩና። እታ ብልጫ ናይቲ መጺኡ ዝነበረ ኣሃዱ ናይ ጸላኢ ኣክንዲ ብጥይት ብኻልእ ዘብል ንዓና ሒዙ ንኽኸይድ፣ ማሪኹ ንኽኸይድ ገመድን ካራን ሒዙ ዝመጸ ኣሃዱ ስለ ዝነበረ ፍልይቲ እያ። ንዓና ከም ብልጫ ዝኾነት ብኣካል ክኣቱ ጥራይ ይፍተን ስለ ዝነበረ ንሕና ክንዕወተሉ ክኢልና። ልዕሊ ኩሉ እዚኣ ንዓና ዝሓገዘና ሞርታር እዩ ነይሩ። ጸዳፍ እዩ። ተኺልካ ብረትካ እውን ትሃርመሉ ኣይኮነን። ካብ ምድርባይ ቡምባ ሓሊፍካ ትገብሮ ኣስታይ ኣይነበረን። ዝኾነ ግን ሓይሊ ሞርታር ኣብ ውሽጢ ክልተ መዓልቲ ተዳኺሙ ወዲኡ ንሱ። እዚ ከምዚ ኢሉ እናቐጸለ እንከሎ፣ በጠሎኒ ሓደ 91 ናይ ክፍለ ሰራዊት 96 ካብ ሰሎሙና ተበጊሱ ብዓረዛ ውዒሉ ስለ ዝነበረ፣ ከም ረዳት ንኩበ ክመጽእ ስለ ዝተኣዘዘ፣ ብቐትሪ ተበጊሱ ሰዓት 19 ባዶ ባዶ ኩበ በጺሑ። ኣብ ጉዕዞኡ ደብዳብ ከቢድ ብረት ጸላኢ ስለ ዘጋጠሞም፣ ሓደ መራሒ ጋንታን ሓደ መራሒ መስርዕን ዝርከብዎም ሸውዓተ ተጋደልቲ መውጋእቲ፣ ሓደ ተጋዳላይ ድማ ስዉእ ነይርዎም። ብተወሳኺ ጉዕዞ ቀትሪ ጸሓይ ስለ ዝነበረ ድኻም ነይርዎም እዩ። እንተኾነ ጸላኢ ካብ ዝተቖጻጸሮ ቦታ ተጸሪጉ ክሓድር ስለ ዝተደልየ፣ በጠሎኒ ሓደ 91 ሰዓት 22 ባዶ ባዶ ኣብ ልዕሊ እቲ 500 ሜትሮ ስፍሓት ዝነበሮ ጸላኢ ተቖጻጺርዎ ዝነበረ ቦታ መጥቃዕቲ ጀሚሩ። 349 ብጸጋም፣ ሓደ በጠሎኒ ናይ ክፍለ ሰራዊት 85 ብየማን ናይ ተኹሲ ደገፍ ይገብሩሉ ነይሮም። እቲ ክፍለ ሰራዊትና ብምሉእ ንዓደረሶ ስለ ዝኸደ፣ በጠሎንና በይና ነቲ ሰሜናዊ ባሕሪ ብምሉእ ሒዝናዮ ነይርና። ክሳብ 88 መጺኦም ዝሕዝዎ። እሶም መጺኦም ቀይሮምና ንብገስ። ሕጂ ተበጊስና፣ ሃብቱ ኣሎ ሕጂ ምሳና። ብዓረዛ ምስ ኣበልና መጥቃዕቲ ጅመር ናይ ኩበይ። ሕጂ ቀትሪ ትኽ ኢልኩም ደይቡ ኢሎምና። ናብቲ ኩበይ ማለት እዩ። ንብገስ፣ ጸላኢ ኸኣ ቋጸር ስለ ዝነበረ ደብዳብ ብዙሓት ከማን ተወጊኦምና፣ ገለ ተሰዊኦምና። ብዝኾነ ደይብና። እቲ ጋሕቴላይ ከባቢ ምስ በጻሕና፣ ጸላኢ መጥቃዕቲ ገይሩ ንኩበይ ሒዝዋ። ሽዑ ወጺእና እምበዓረዛ ኢና ንሕና ንኣቱ ማለት እዩ። ደሓር እንዳኸዱ ከለዉ ኣብ መንጎ ኲናት ኣብዚ ከቢድ ብረት መውጋእቲ ስለ ዘጋጠመ፣ ነቲ ዝነበሩ ውጉኣት ብምሉኦም ናባና መጹና ማለት እዩ። ሽዑ ጅምዕ መጺኡ፣ በል፣ እዚኦም እንታይ ሽሙ ኣፋኒኹም ኣርክቡና ኢሉና ኸይድ። ሽዑ ንሕና ኸኣ ንኽልተ ተመቒልና ዝከኣል ሓኪምና። ሽዑ ምሸት፣ ወዲ ዓሊ ዝበሃል ናይ 91 ከለና ኣብ ናይ ቁጠባ፣ ሓላፊ ቁጠባ ዝነበረ፣ ድሓር ግን ናይ ኣዛዚ ጋንታ እንዳ 16 እዩ ዝኸውን። ምሳና ስለ ዝነበረ ኣብ ክፍለ ሰራዊት 16 እዩ ክሓልፍ ከሎ ግን ሰላም ኢሉና ኸይዱ። ገና ናትና ውጉኣት ኣይመጹን ኣለዉ። ሽዑ ኸይዱ፣ ንሕና እንዳተጸበና ከለና ኣብቲ ምርኽኻብ መስለኒ ኣብዚ መንጋጉኡ ተሴሩ፣ እዚቱ ከቢድ ማህረምቲ እዩ፣ ተሃሪሙ መጺኡ። ምስ መጸ ርእየዮ፣ ሓኪምናዮ፣ እቲ ዝግባእ ሕክምና በቲ ዝከኣለና ጌርና ሰዲድናዮ ማለት እዩ። እንዳኸደ ከሎ ኣነ ሕጂ ኩነታት ክፈልጥ ቁሩብ ካብ ኣና ብርኽ ዝበለት ኣላ ኣብኣ እየ ነይረ። ሕጂ ንሱ እቲ ተሰርኒቑ፣ እቲ ከተንፍስ ኣይከኣለን። እቲ ናይ መስመር ናይ ምስትንፋስ ብምሉእስ ተዓጊቱ ኣሎ። ሕጂ ካብኡ ክወድቕ ምስ ደለየ ኣውሪደሞ መሬት ኮይኑ፣ ንዓይ ከዓ ዓው ኢሎም ይፅውዑኒ ይመፅእ። ሕጂ እቲ ኩነታቱ ምስ ረኣኹ እቲ ተዓቢሱ ከም ዘሎ የብለኒ ኣሎ፣ ግን ኢሚድየትሊ ቀልጢፍካ ሓደ ነገር ክትገብር ኣለካ፣ ናይ ምስትንፋስ ጉዳይ ስለ ዝኾነ። ኢደይ ኣእትየ መልሓሱ ከይከውን ካልእ ነገር ክገብር ፈቲነ። መወዳእታ እታ ትራኪዮስቶሚ ፅቡቅ ጌርና ዝተምሃርናያ፣ ዋላ ካብ ካልኦት ተመክሮታት እውን ፒሮ ምእታው ገለ ስለ ዘብላ፣ ንዕኡ ብደይ ንሕስያ ቀልጢፈ እዚ ታሽሙ ገይረ ማለት እዩ። እዛ ትራኪዮስቶሚ ገይረ ሃሪደ፣ እቲ ብጣዕሚ ከምዚ ትጠፍእ ዘላ ሽምዓ ከምኡ እዩ ዝኸውን ዘሎ። እሱ እቲ ሓይሉ እንዳደኸመ ናብቲ እምበር ዶ ክሓዊ እዩ ዝዓይነቱ እዩ። ንዓይ ናይ ብሓቂ ፍሉይ ስምዒት ዝዝክራ ነገር እያ። ሕጂ ከምኡ ገይረ እቲ ደም ኣሎ ኣብዚ ዘሎ፣ ግን ንስኻ ብቐጥታ ኣብ ኣፉ፣ ኣፍካ ኣብኡ ኣእቲኻ እቲ ኣፍ ንኣፍ ምስትንፋስ ዝበሃል ኣፍ ናብቲ ጉሮሮ ጌርካ ምስትንፋስ ቀልጢፈ በቃ ብውሽጢ ተኣሽሙ እንዳገበርኩ ብልዑል ስምዒት እዩ ክድሕን እንዳገበርኩ ምስ ተተንፈስኩ መወዳእታ ጸኒሑ ጸኒሑ እሱ እውን ግብረ መልሲ ክመልሰለይ ጀሚሩ። ሽዑ ርኢ ተበልክዎ ዓይኑ ቁሊሕሊሕ ኢሉ ናይ ብሓቂ ደስ ኢሉኒ። ደሓር ሓፍ ኣቢልና ቁልቁል ኣፉ ጌርና ቁሩብ ሕበል ኢልናዮ። እሱ እውን ዳርጋ ኮንሽስ ኮይኑ ኣተንፊሱ ብዙሕ ደም ወፂዎ። ሓንቲ ዓባይ ነገር ጌርና ኢልና ሓሲብና ማለት እዩ። ሽዑ እሱ ጥራይ እዩ መጀመርያ፣ ካልእ ውጉእ ኣይነበረና። ንዓ በታ ዝግባእ ሰፊና ባሬላ ዝስከሙ ነይሮምና ሰዲድናዮም። ምስ ሰደድናዮ ቁሩብ ጸኒሐ ግን ኣይቀሰንኩን። ምክንያቱ እሶም ከኣ ውጉኣት ብዙሓት መጽዎም ስለ ዘለዉ ክርስዕዎ ክእሉ እዮም ኢለ እንዳጎየኹ ከይደ። ምስ ከድኩ ካልኦት ውጉኣት ስለ ዝነበርዎም እታ ኢንፊጅን እዮም ገይሮምሉ እምበር እታ ዝገበርኳስ ክትመሉቕ ደልያ። ሽዑ ይመጻልካ እዩ ሓደ ሓደ ክሪኤቲቪቲ ባዕልኻ ትገብሮ። ናይ ውድብ ኢንፊጅን ዝነበረ ሽዑ ብጎማ ኮይኑ እታ ቱቦ ብቲ ጫፋ እያ ትመጽእ። ሕጂ ንሳ ጽብቕቲ ከምዚ ትራኪያ ቲዩብ ዝበሃል ኣሎ ናይ ጉሮሮ ቱቦ ከምኡ ክትከውን ስለ ትኽእል ቆሪጸ ነቲ ተደሪቡ ዝነበረ ከምዚ ገይረ ዘርጊሐ በዚ እቴ ቅድም ሓጺበያ። ዋላ በቲ ናይ ሽዑ ናይ ብሓቂ ኢኻ ይገርመካ ብማይ ጌርካ ትሓጽብ ድሓር ብሳላይን ግላቭ ድበሃል የብልካን። ቅልጥፍ ቅልጥፍ ኢለ እታ ህይወቱ ከመይ ትድሕን ድሕሪኡ ኣንቲባዮቲክ ወሲዶም ክሓዊ ከም ዝኽእልሲ ተስፋ ትገብር ኢኻ። ከምኡ ገይረ ሓጺበ ኣእትየ በዚ ሰፍየያ ሳላይን ኣጠልቅየ ድማ ኣብዚ ገይረ ተኣማሚነ ማለት እዩ። ድሕሪኡ ግን ሓውዩ ሳብ ነዊሕ ግዜ ነይሩ ንራኸብ ነይርና። ብሕማም ከዓ ተሰዊኡ ማለት እዩ። ግን ብጣዕሚ ህይወቱ ድሒኑ። ቦጦሎኒ 1 91 ጸረ መጥቃዕቱ ብስሉጥ መንገዲ እኳ ነቲ ቦታ እንተተቋጻጸሮ፣ ኣብ መንጎ ግን ተቐርቂሩ ዝተረፈ ናይ ተራራ ብርጌድ 48 ጸላኢ ስለ ዝነበረ፣ ሓንቲ ሓይሊ ካብ ክፍለ ሰራዊት 16 ብምድራብ ወገን ንኩበ ሙሉእ ብሙሉእ ተቋጻጺርዎ። ናፓል ተሰዊኡ ወጂምዕ መጺኡ ኣሎ ሽዑ ናባይ። እንዳ ሰለስተ እንድዒ ጌጋ ክልኣለይ ወዲ ኣስፍሃ ድብሎ ይመርሓ ኢሉ ነይሩ መሰለኒ ጸጋም ምስ ባየማን ምስ እንዳ 85 ድለግብ ንሳ እያ ፈሪሳ ትጸንሓና። እንዳ 16 ኣትዮማ ነበሩ። እታ ቦታ ቀደም ስለ ንፈልጣ እቲ ናይ ኩበይ ውግእ ሃብቱ እዩ ነይሩ ኣዛዚ ብርጌድ ምሸት እተው ብለና ምስ መጻና። ምስ ወጂምዕ ተማኺርና ሕጂ ንኣቱ ኢና ንብሎ። ወርሒ ትውጻልና፣ ወርሒ ከዓ 10:15 ስለ ትወጽእ ነበረት ምሸት፣ ወርሒ ምስ ወጸት ሕሸና ንብሎ። ኣልሚምታ ርእይቶ ናቕበላ። ወርሒ ወጺኣልና። ብሓንቲ ጋንታ ንፍትን። ባንዳ እዩ ዝፍትን መጀመርያ፣ ወዲ ጉርጃ ሒዝዎ። ግዜ ወሰዶ ህሉ፣ ቀልጢፉ ሒዝዋ። ግዜ ወሰዳን ከዓ ከፍርሶ ንዑ። ኣልሚም ካልኣይቲ ጋንታ ወሲኽናሉ፣ እቲ ምትህልላኽ ከይዱ፣ ኣብታ ለይቲ እቲኣስ ሸውዓተ ግዜ ፈሪሶም፣ ሸውዓተ ግዜ ኣምሊስና። ድሕሪኡ ይቕጽል፣ ሸውዓተ መዓልትን ሸውዓተ ለይትን ከይዱ ትውግእ። ኣይዓረፈን። ብዝኾነ ዝኽፈል ከፊልና ዓቂብና እታ ቦታ። ኣብ መወዳእታ ሕጂ እታ ባንዳ ዝሓዛ ታሽሙ እሳ እያ ነይራ እታ ዝኸፍአት። ሕጂ ኣብ መበል መወዳእታ ወጋሕታ ሻድሸይቲ ግዜ ድያ ሓምሸይቲ ኣኽር ረብሪብ እንድዩ። ሕጂ ኣልሓምዱሊላህ ኮይና ኢሉና። ባንዳ ማለት እዩ። ባኢሂታ ክትገብር ትኽእል። በቃ ኣነ ክንድዚኣ ሰብ ኣለኒ ገለ። ኣብ መወዳእታ ደሪብናሉ ተማዊቱ ሒዝዋ። ውግእ ሳልሳይ መዓልቲ፣ ዕለት 2 ወርሒ 7 1990። 15 ክፍለ ጦር፣ ዕለት 2 ወርሒ 7 1990፣ ሰዓት 2:15 ለይቲ መጥቃዕቱ ብክልተ ብርጌዳት ብምጅማር ሸቶታቱ ክሕዝ እኳ እንተፈተነ፣ ክልቲኦም ብርጌዳት ውጽኢት ከየምጹ ተጸፊዖም ውግእ ሰዓት 9:25 ኣቋሪጾም። ኩበይ እዚ ሞጎስ ዝበሃል ቦታ፣ ሕጂ ካብ ጫፍ ኩበይ ንጸጋም እዩ ብርጌድና፣ እንዳ ሰለስተ ብምልኦም ኣለዉ። ስጋታ ሩባ ማለት እዩ። ካብታ ሩባ ኸዓ ናህና በጠሎኒ። ናተይ ሓይሊ ጫፍ ነይራ፣ ሓይሊ ወዲ መንኣመኖ ማእኸል ነይራ፣ ሓይሊ በዓል ሸቃላይ ከዓ ጸጋም ነይራ። ኣጋጣሚ ተቓዳይት መዓልቲ ነታ ሓይሊ ወዲ መንኣምኖ ርግጽግጽ ኣቢለና እየን ከይደን። ይሓልፍ ጸላኢ ናበይ ይበጽሕ? ኣብ በዓል ኣስረስ ዘለዉ እዞም ኣጋር ከቢድ ብረት ናህና በዓል ወዲ ማኢል ገለ ዝብልዎ መራሕቲ ጋንታ ትዝክር፣ እሳቶም ይኽልክልዎ። ድሕሪኡ ምስ ወግሐ ንሕና እዞም ብጎኒ ዝነበርና ብየማን ጸጋም ንጸላኢ ክንሃርሞ ንጅምር፣ ንሃጅም ማለት እዩ፣ ህጁም። ንጸላኢ ኣብ ክፉት ሳንዱቕ ኢና ኣቲናዮ። ነቲ ዝኣተወ ብርጌድ ኣየውጻናዮን። በቲ ኣጋር ከቢድ ብረት ሃርሞ፣ በቲ ንሕና ንሃርሞ፣ በቲ ናና ሓይሊ ለኻልእ፣ ኣብ መወዳእታ ብምሉኡ ኣብኡ ከም ትተርፍ ኢና ጌርናዮ። 22 ክፍለ ጦር ብወገኑ ዕለት 1 ወርሒ 7 1990፣ 49 ተራራ ብርጌድ ሒዝዎ ዝነበረ ካርታ ጥቕሲ 143963 ወገን ምስ ኣልቀቖ፣ 48 ተራራ ብርጌድ ገለ ቦታ ነኺሱ ኣብ ዝከራኸረሉ ዝነበረ፣ 51 ተራራ ብርጌድ ን49 ተራራ ብርጌድ ተኪኡ ፈቲኑ ተጸፊዑ ተመሊሱ። ሰዓት 7:30 ኲናት ደው ኣቢሉ ነይሩ። ዕለት 2 ወርሒ 7 1990 ድማ 48 ተራራ ብርጌድ ኣብ ብራኸ 1850 ኩበ ሒዝዎ ዝነበረ ቦታን ንምስፍሑ ተሓሲቡ ሰዓት 2 ባዶ ባዶ ለይቲ ኣብ ርእሲኡ ተደሪቦም መጥቃዕቲ ክቕጽሉ እንዳሓሰቡ፣ 48 ተራራ ብርጌድ ተደፊኡ ስለ ዝለቐቐ፣ 51 ተራራ ብርጌድ ተደሪብሉ። ናይ ምሸት ካብ ሰዓት 14 ባዶ ባዶ ጀሚሮም ኣብ ዝገበርዎ መጥቃዕቲ፣ ብርጌድ 48 ካብ ካርታ ጥቕሲ 147967 ክሳብ 147963፣ ተራራ ብርጌድ 51 ካብ ካርታ ጥቕሲ 147963 ክሳብ 147946 ቦታ ክሕዙ ክኢሎም። ወገን ኣብዚ ቦታ እዚ ካብ ሰዓት 16:30 ክሳብ 18 ባዶ ባዶ ብሓደ ቦጦሎኒ ናይ ክፍለ ሰራዊት 16ን ብቦጦሎኒ 191 ናይ ክፍለ ሰራዊት 96ን ቦትኡ ክመልስ መጥቃዕቲ ኣካይዱ፣ ጸላኢ ስለ ዝተኸላኸለ ኣይሰለጦን። እቲ መረበራ ብፍላይ እታ ኣፍንጫ ትበሃል እታ ቀንዲ ቦታ ሕጂ ናይ መናጃ እታ ፍልይቲ ኣሃዱ ኣብ ዝባን ጸኒሓትና። ኣነ ምስ መናጃ ኮይነ ኣብኡ ንከታተል፣ ሓንቲ ሓይሊ ናይ ጻዕዱ ሒዘ፣ በለዛ ኸኣ ብየማን ኮይኑ ብጎንን ገለ ንርኢ ምስቶም ካልኦት ማእከነት ቦጦሎኒ ማለት እዩ። ውግእ ራብዓይ መዓልቲ፣ ዕለት 3 ወርሒ 7 1990። 22 ክፍለ ጦር ብዕለት 3 ወርሒ 7 1990 ንብርጌዳት 48ን 51ን ኣሰሊፉ ካብ ዝበጽሕዎ ቦታ ናብ ቀንዲ ሸቶኦም ሰዓት 3 ባዶ ባዶ መጥቃዕቲ ክፍጽሙ ኣብ ምድላው ከለዉ፣ ወገን ካብ ሰዓት 24:50 ክሳብ ሰዓት 3:30 መጥቃዕቲ ስለ ዝፈነወ፣ ጸላኢ መጀመርያ ተኸላኺሉ እንደገና መጥቃዕቲ ብምፍናው፣ ብርጌድ 51 ካርታ ጥቕሲ 148963 ሰዓት 6 ባዶ ባዶ ክሕዝ ከሎ፣ ብርጌድ 48 ድማ ካርታ ጥቕሲ 146964 እኳ እንተበጽሐ፣ ተመኪቱ ተዓጊቱ ጠጠው ኢሉ። 15 ክፍለ ጦር ኣብዚ ቦታ እዚ ምስዚ ናይ 22 ክፍለ ጦር መጥቃዕቲ ኣወሃሂዱ፣ ንብርጌድ 78 ኣሰሊፉ ካብ ሰዓት 2:05 ጀሚሩ መከላኸሊ መስመር ወገን ንምስባር ከቢድ ናይ ምትሕንናቕ ውግእ እኳ እንተካየደ፣ ተዳኺሙ ሰዓት 5 ባዶ ባዶ ወጋሕታ ዘፍ ኢሉ። ፈልዩ ነታ ቦጦሎንና ከምዚ ብኩርሽ ጌርካ ዝሓንጸጽካሉ ፈልዩ ክልተ መዓልትን ለይትን ነታ ቦጦሎንና ኣጥቂዕዋ። ስለምንታይ? ቅድም ቅድም ኣገዳሲት እያ። ሰዓት 6 ንግሆ እዩ መጺና። ኣብዚ መንግስተኣብ ወዲ ቀሺ መራሕ ቦጦሎኒ እዩ። ኣብኣ ነይሩ። ምስታ መስርዕ ኣሎ፣ ምስ በዓል ኣርቢጂ ኣሎ፣ ምስ በዓል ብሬን ኣሎ። ብኸምኣ ኸኣ ተወዲኣ። ውግእ ሓምሻይ መዓልቲ፣ ዕለት 4 ወርሒ 7 1990። ኲናት መበል ሓምሻይ መዓልቱ ምስ ሓዘ፣ ኣዛዚ ኮር 610 ገለ ናይ ኣሰላልፋ ለውጢ ገይሩ፣ ኲናት ንምቕጻል ንላዕለዋይ ኣካል ሓቲቱ ምስ ጸደቐሉ፣ ብዕለት 4 ወርሒ 7 1990 ብዘውጽኦ ተለዋጢ ውጥን መጥቃዕቲ መሰረት፣ 17 ክፍለ ጦር ኣብ ውሽጡ ተደፋፊኡ ሓደ ብርጌድ ብምውጻእን ተወርዋሪ ኮኾብ ብርጌድ ነጻ ገይሩ ንውግእ ከም ዝዳሎ ድሕሪ ምግባር፣ ናይ 15 ክፍለ ጦር ብርጌድ 84 ተደሪብሉ ኣብ ትሕቲ 17 ክፍለ ጦር ከም ዝስለፍን፣ ናይ 22 ክፍለ ጦር ብርጌዳት 48ን 51ን ክሳብ ካርታ ጥቕሲ 148963 ዘሎ ኣጥቂዖም ምስ ወድኡ፣ ተኮብን 84 ብርጌድን ብራኸ 1850 ክሕዙ፣ ናይ 15 ክፍለ ጦር ብርጌድ 78 ናብ ብራኸ 1694 ናይ ምትላል መጥቃዕቲ ክገብር፣ ብርጌድ 82 ድማ ናይቲ ኮር ተጠባባቂ ክኸውን ብዝሓንጸጾ መሰረት፣ ናይ ካልኣይ ኣብያታዊ ሰራዊት ተወርዋሪ ኮኸብ ብርጌድ ናብ ካርታ ጥቕሲ 147966፣ ብርጌድ 84 ድማ ናብ ካርታ ጥቕሲ 149965 ኣብ ዘካየድዎ መጥቃዕቲ፣ ወገን ጸኒዑ ስለ ዝተኸላኸለ፣ ዝኾነ ዓይነት ለውጢ ከይፈጠሩ ተመኪቶም ውጽኢት ከምጽኡ ኣይከኣሉን። ኣብዚ ንገብሮ ነበርና ጉዕዞታት ግን፣ ልክዕ ዲዘርባስ ኣይጽቡቕን እዩ ማለት እየ። ቀጥታ ተዋህበካ ሓደ ታርጌት ክትሰርሕ የሐጉሰካ እዩ። እቲ ናይ ዲዘርባ ግን የማን ጸጋም፣ የማን ጸጋም፣ የማን ጸጋም። ውግእ ሻድሻይ መዓልቲ፣ ዕለት 5 ወርሒ 7 1990። ኣብ ውግእ ሻድሻይ መዓልቲ፣ 22 ክፍለ ጦር ብጸጋሙ ሸነኽ ናብ 17 ክፍለ ጦር ክልተ ብርጌዳት ንብራኸ 1850 ኩበ ኣብ ዘጥቅዕሉ እዋን፣ 22 ክፍለ ጦር ኣብ 15 ደቂቕ ናይ ምድላው ተኹሲ ካብ ሰዓት 24:00 ልክዕ ፍርቂ ለይቲ መጥቃዕቱ ብምጅማር፣ ብርጌዳት 48ን 51ን ኣቐዲሙ ናይ ጸላኢ መከላኸሊ ዝነበረ ምስ ድፋዓት ወገን ተጸጊዑ ዝርከብ ቦታታት ክሳብ ሰዓት 6:00 ክሕዙ እኳ እንተኸኣሉ፣ ጅግና ህዝባዊ ሰራዊት ብቐጥታ ተወዲቡ ጸረ መጥቃዕቲ ስለ ዝፈነወሎም፣ ዝሓዝዎ ቦታታት ተሓዲጎም ንታሕቲ ጸዲፎም ከም ዝወርዱ ገይርዎም። ውግእ ሻውዓይን ሻሙናይን መዓልቲ፣ ካብ ዕለት 6 ክሳብ ዕለት 7 ወርሒ 7 1990። 17 ክፍለ ጦር ብዕለት 6 ወርሒ 7 1990፣ ብርጌድ 84 ብጸጋም ወገን ካርታ ጥቕሲ 146968 ተኮብ ካብዚ ብርጌድ የማን ተሰሊፉ ናብ ብራኸ 1850 ካብ ምዕራብ ንምብራቕ፣ እንደገና ብዕለት 7 ወርሒ 7 1990 ካብ ሰዓት 1:00 ለይቲ ክሳብ ሰዓት 6:00 ንግሆ ከቢድ ደማዊ ምትሕንናቕ እናገበሩ፣ ተኮብን ብርጌድ 84ን ኣብ ካርታ ጥቕሲ 146965 ክሳብ 148963 ክሕዙ እኳ እንተኸኣሉ፣ ብቐትሪ ናብቲ ካልእ ሸቶታቶም ክበጽሑ እኳ እንተተኣዘዙ፣ ብቐትሪ ብብርሃን ኲናት ምቕጻል ከቢድ ክሳራ ከምጽኣሎም ምዃኑ ኣብ ርእሲ ምግላጽ፣ ጀጋኑ ምዑታት ተጋደልቲ ህዝባዊ ግንባር ጸረ መጥቃዕቲ ስለ ዝገበሩ፣ ውግእ ደው ከብልዎ ተሓቢሮም። ድሕሪ ሸውዓተ መዓልቲ ቀጺሉ እቲ ቦታ። እታ ቀዳመይቲ መዓልቲ ምስ ኣፍረሳና፣ ብድሕሪ እቲ ሽዱሽተ መዓልቲ ኣይፈረስናን። ናይ ብሓቂ መስተንክር ዝኾነ ጽንዓት እዩ ነይሩ ሽዑ እቲ ናይቲ ተጋዳላይ ብሓፈሻ ክሪኦ ከለኹ። 22 ክፍለ ጦር ብዕለት 6 ወርሒ 7 1990 ኣብ ውጥን ለውጢ ብምግባር ናይ 17 ክፍለ ጦር ክልተ ብርጌዳት ብጸጋሙ ተሰሊፎም፣ ንሱ ድማ ተራራ ብርጌድ 51 ናብ ካርታ ጥቕሲ 163949 ክሳብ ሩባ ሞጎት ዝበጽሕ፣ ካብ ሰሜን ንደቡብ ምብራቕ፣ ተራራ ብርጌድ 48 ናብ ካርታ ጥቕሲ 148963 ከጥቅዑ ከለዉ፣ ተራራ ብርጌድ 50 ኣብ ልዕሊ ተራራ ብርጌድ 48 ተደሪቡ፣ ብራኸ 1850 ኩበ ካብ ደቡብ ንሰሜን ኣጥቂዖም ንምሓዝ ምድላዋቶም ወዲኦም። ብዕለት 7 ወርሒ 7 1990 ካብ ሰዓት 1:00 መጥቃዕቶም ብምጅማር ክሳብ ሰዓት 6:00 ኣብ ዝነበረ ግዜ ተራራ ብርጌድ 51 ካርታ ጥቕሲ 160945፣ ተራራ ብርጌድ 50 ካርታ ጥቕሲ 147960፣ ተራራ ብርጌድ 48 ካርታ ጥቕሲ 149960 ብምብጻሕ ገለገለ ቦታታት እኳ ክሕዙ እንተኸኣሉ ከቢድ ክሳራ ወሪድዎም ስለ ዝነበረ ውግእ ክቕጽሉ ኣይከኣሉን። ጅግና ህዝባዊ ሰራዊት ድማ ብጸረ መጥቃዕትን ብሞርታራት ከቢድ ብረትን ዕረፍቲ ከሊኡ ከቢድ ክሳራታት ኣውረደሎም። ሕጂ ናይ ለይቲ፣ ሕጂ ምጽዓዱን ከለና ቀትሪ ሃጂመናና። በለዛ ርእይወን። ኣበይ ኣለኹ ኣብ ከምዚኣ፣ እስኻ ኣበይ ኣለኻ ምጽዓዱ ኣለና። በቃ ቦምባ ደርብዩ ኣቴናኹም ኢሉና። ብዝኾነ እቲ ምርብራብ እንዳ 85 ከዓ ወዲ ሓምቢር መጺኡ፣ ዋላ ካልኦት መጺኦም። በዚ ከዓ ንሕና እንዳ 16 ናይ ወዲ ምነያ ጸኒሓ፣ ወዲ ቀሺ ዝብልዎ እሱ እዩ ጸኒሑና፣ ንዑ ኢና ቀይርናዮ። እቲ ቦታ ማለት እዩ። ኣብ መወዳእታ ድሕሪ ሸውዓተ መዓልቲ ንዓና ኣውጽኡና፣ ተዳኺምና። የውጽኡና፣ ኮፍ ኢልና እንከለና እንደገና እዛ ባንዳ ድሕዛ ነበረት ፈሪሳ። እታ ጠቕላላ ፈሪሳ። ኣብ መወዳእታ ይዕብዮ ስልያ ዝነበረት ጋንታ፣ ናይ ወዲ በያን ጋንታ ብላዕሊ ከምዚ ገይሮም ከም ዝሃጅሙ ጌርና፣ ኣብ መወዳእታ ሓደ ድዮም ክልተ ከሲሮም ሒዞማ እታ ቦታ። እዚኣ እታ ናይ መወዳእታ ዝነበረት ታሽምያ። ድሕሪኡ ንሕና ጠቕሊልና ንዓደረሶ ናብ ኣሃዱና ንሕወስ ማለት እዩ። 17ን 22ን ክፍለ ጦራት ዝተዋህቦም ሸቶታት ክሕዙ ኣብ ርእሲ ዘይምኽኣሎም፣ ጠቕላላ ክሳርኦም ኣብዚ ናይ ሸሞንተ መዓልቲ ውግእ 4138 ስለ ዝበጽሐ፣ ኲናት ክቕጽሉ ከም ዘይክእሉ ስለ ዝገለጹ፣ ክልቲኦም ክፍለ ጦራት መጥቃዕቶም ደው ኣቢሎም ተመሊሶም ዳግመ ምውድዳብ ክገብሩ ተወሲኑ። ብኣጠቓላሊ፣ ካብ ዕለት 30 ወርሒ 6 1990 ሳዕ 3:00 ለይቲ ጀሚሩ ክሳብ ዕለት 7 ወርሒ 7 1990 ሳዕ 6:00 ብራኸ 1946፣ 1887፣ ብፍላይ ድማ ብራኸ 1850 ንምሓዝ ብሸሞንተ ናይ ጸላኢ ብርጌዳት ክካየድ ዝቐነየ ከቢድ ደማዊ ምትሕንናቕ፣ ጸላኢ ሰለስተ ግዜ ናይ ኣሰላልፋ ለውጢ ብምግባር ዘካየዶ መሪር ውግእ ብሓያል መኸተ ጅግና ህዝባዊ ሰራዊት ሓርነት ኤርትራ ተመኪቱ መኺኑ። ኩበ ብልክዕ ትምረቱ ዝነበረ እቲ ውግእ ሓያል ደብዳብ ስለ ዝነበረ፣ እቲ ሓይሊ ደብዳብ ብምሉኡ ነቲ ሎጂስቲካዊ ቀረብ ካብ ኩበ ናብቲ ሓይልታት ዝነበሩ ቦታ ማይን መግብን ናይ ምምላስ ዝነበረ ጸገም ኣዝዩ ከቢድ እዩ ነይሩ። ንሱ እዚ ሓደ ካብቲ ክጥቀስ ዝግብኦ መሪር ዝገብሮ ዝነበረ ነቲ ናይ ኩበ ውግእ ሓደ እዚ እዩ ነይሩ። ንገዛእ ርእሱ ዝከረኒ መሓመድ ብራሂም፣ መሓመድ ብርሃን ሰለስተ ነይሮምና ደቂ ማርያም ሓያላት ቆልዑ እዮም። ንዓታቶም ኣግማል ልኢኽካ ማይ በጺሖም ስጋብ ዝምለሱ ናብ ሓይልታት ከብጽሑ ብኸመይ ይመጹ ነይሮም ይገርመካ እዩ። ምናልባት ሰብ ምግቢ ምስ ለኣካዮ እውን ኣብኡ ከሎ ንገዛእ ርእሱ ወይ ይውጋእ ወይ ይወድቕ ነይሩ እዩ። ስለዚ እቲ ናይ ኩበ ሓደ ሓደ ግዜ እቲ ናይቲ ውግእ ዝነበረሉ ተዋስኦ ትሪኦ ከለኻ ብወገንና እውን ዝትኮስ ስለ ዝነበረ ብብዝሒ ናይ ጸላኢ ምትኳስ ኣንታ እዚ ክልቲኡ ብረታት ናህና ናቱን እኳ ይጋጮ ይኾን ኢኻ ትብል ሓደ ሓደ ግዜ ይገርመካ እዩ። ኣዝዩ ጽዑቕ እዩ ነይሩ። ብፍላይ ኣሻግሬ ዝበሃል እሞ ኸዓ ትሪኦ ኢኻ፣ እቲ መሬት ልክዕ ከምዚ ናይ ምንቅጥቃጥ መሬት ዝፈጥር ከም ዝነበረ ይዝከር። ሕጂ ምረት ናይ ኩበ ኣዝዩ ከቢድ እዩ። ኩበ ብኣቀማምጣ እንድሕር ርኢናያ፣ ካብቲ ግንባር ጸጋማይ ኮይና ንጊንዳዕ ብጎኒ ትሪኣ እያ። ንቢዘን ከዓ ብራኺ ናይ ቢዘን ዝሃርመካ ቦታ እዩ። ብትሕቲኡ ዘሎ ናይ ጸሊም ቦታ እዩ። ስለዚ እታ ንኩበ ዝደልየላ ዘሎ ጸላኢ ኢልካ ክትግምት እንድሕር ክኢልካ፣ ንሳ ንባዕላ እትው ዝበለት ንግንባር ጊንዳዕ ምስ ምዃና፣ ተወሳኺ እውን በሪኽ ቦታ ድሕሪኡ በዓል እምባትንጓ ተደይ ኮይኑ ብራኸ ንኩሉ ክገዝኦ ዝኽእል። ስለዚ ጸላኢ ናይ ብሓቂ ናይ ሞትን ህይወትን እዩ ተዋጊኡ። ሓንቲ ኣነ ክጠቕሳ ዝደሊ ዘባእሳትና ጉዳይ ኣጋጢማ ኣብኡ። ስምዖን ኣሎ ብህይወቱ፣ ኣብርሃላይ ኣሎ ብህይወቱ፣ ኣነ እውን ኣለኹ ብህይወተይ። እቶም ምሳይ ዝነበሩ ዳርጋ የለውን። ኣብታ ሻውዓይቲ መዓልቲ ከቢድ ነገር ይኽሰት። ኣበይ? ኣብ ዝባን ኩበ። ኣይተዘርበሉን ብዙሕ። ዕላማ ናይ ጸላኢ ኸኣ ኣብ ትሕቴና ነይሩ። እዚ 130 ነስመራ ዝሃርም። ንዕኡ ንበዓል ኩበ ተቆጻጺሩ ንዓና ከንጽለና እዩ ዕላምኡ ነይሩ። ኣብዚ ግዜ እዚ በጠሎኒ ክልተን በጠሎኒ ሰለስተን ኣብ ልዕሊ ኩበ ዓሪድና ከለና ወዲ ሓምቢር፣ በጠሎኒ ባዕሉ ወዲ ሓምቢር፣ በጠሎኒ ሓደ ሪዘርቫ ናይቲ ግንባር ተባሂላ ድሕሬና ኮፍ ኢላ ነይራ። ሕማቕ ነገር ክሰት። ተስፋማርያም ወዲ ቀሺ ዝተባህለ ብጻይና፣ ስዉእ ብጻይ እዩ፣ ናይ እንዳ 16 ሒዝዎም ዝነበረ ተኣኻኸቡ ኣሃታት እዮም፣ ናቶም ናይ እንዳ 16። ጸላኢ መጺኡ ኣብቲ ሻውዓይ መዓልቲ የንጽሎም። ዘገርም ነገር ብዙሕ ተራእዩ ዘይፈልጥ፣ ንሕናን ጸላእን ኣብ ሓደ ላይን ብሓንሳእ ዓሪድና። ንዕኡ ምስ ኣሕደጎም። ወዲ ሓምቢር፣ ስዉእ ወዲ ሓምቢር። ወዲ ሓምቢር እንታይ ንግበር? እተን ኣብኡ ዝቐናያ ኣሃታትና ተጨፋሊቐን እየን ብእልፊ ደብዳብ። ወዲ ሓምቢር እንታይ ንግበር? ካብዚ ኣሃዱኻ ነእቱ። ወዲ ሰሎሙን ዝብልዎ ዓብለል ዝበሃል ከኣ ትኩር መራሕ ጋንታ ነይሩ፣ እንዳ በጠሎና ሓደ ጸዊዕናዮም። ምስ ወዲ ሓምቢር። ጠጠው መጠው እንተኢልኩም ድራር ሞርታር ትኮኑ ኢኹም። ምኽንያቱ ኣይሂ እቲ ሞርታር ኣብቲ ደብዳብ ኣብኡ ኣይሂ። ሽው ኢልኩም ጠኒንኩም እንተ ደኣ ኣቲኩም ግን ከተጽድፈውን ኢኹም ጸድፊ ንብሎም። ከምታ ዝበልናዮም ገብሩ ሸለው የብልወን። እዞም ንኽልቴና ከማን ንስኻ ኢኻ ተራኽበና ማለት እዩ። ክልተ ከኣ ንሓበሬታ ምሩኻት ይሕዙ። እዚ ክንገብር ከለና ኣብቲ ደቋየቆና ዝበልኩኹም ብኢደ ዋንንኩም ናይ ሪዘርቫ ናይ ግንባር ዝኾነ ኣሃዱ ናብ ውግእ ኣእቲኹም እዩ። ሓንቲ ጋንታ ኢና ኣእቲና። ርእሲ ብራኽ ንዓይን ወዲ ወዲ ሓምቢርን ክበልዓና። ኣታ እንታይ ኢኻ ትደለኻ? ንሕና ዝሃብና ሂብና እቲ ቦታ ዓቂብና። ንስኻ መን ኢልኩም ትብለና ኣለኻ? ስለምንታይ ኣሃዱ ናብ ውግእ ተእትው ትብለና ኣለኻ? ሪዘርቫ ስለ ዝኾነ። በል ንሕና ኢልና ብዘይ ቀልዓለም ንሕና እቲ ዝግበር ጌርና ኣለና። እቲ ዝሓትት ውድብ ከኣ ይሕተተና። ዳርጋ ኣብቲ ብጻሕ ብጻሕ እዩ። ልክዕ ከምዚ ናይ በተለመት ኣሎ ተዳፊርናዮ። ዘዘራርቦም ነይሩ ንእሽተይ ብዛዕባ ናይ ሪዘርቫ ኣሃዱ ምስ በዓል ኣብርሃለይ። ንሕና ግን እንድሕሪ ኩበ ገዲፍናዮ ተዘሚትና ማለት እዩ። ናበይ ኢና ክንከይድ? ኔው ንዓጋመ ዳገጽካ እዩ። ስለዚ እቲ ብረት ካብኡ ኣሎ ከምቲ ዓንተይ ዝበልክዎ። ደሓር ጽቡቕ ዝገበራ ስማ እውን ኣረኣእያና ተረዲኡ እታ ዕላል፣ እታ ተግሳጽ ናብ ዕላል ቀይርዋ። ዝክራ ዲኻ? ናዳ 96 ብጸጋምና ስለ ዝነበሩ ሓንቲ ሰንሰለት ከም ዘለት ቦታ ነይራ። ክልተ ግዜ ሰለስተ ግዜ እዮም ጸላኢ ኣልጊሽዎም። ክልተ ግዜ ሰለስተ ግዜ ጋንታ ሰሰዲዶም እንዳ ሰለስተ እሶም እዮም ብኣ ነይሮም። ምስ ተስፋ ስለ ዝነበርኩ ኣውፅዋ ነይሮም። ኣብታ መወዳእታ ወዲ ሓምቢር ናይ ግንባር ዲዘርቫ ሓንቲ ጋንታ ድያ ክልተ ጋንታ ሒዙ መፂኡ። ወዲ ሓምቢር ምስ መፀ ልክዕ እታ ጋንታ ሓዲጎማ ስለ ዝኾኑ እቲኣቶም ኣብኡ ኣትያ ናይ ኣርባዕተ ሰብ ድዩ ገለ ክሳራታት ነይርዋ። ክሳራታት ነይርዋ። እቲ ኩነታት ግን ሃዲኡ፣ ዋላ እቲ ድሕሪ ሸውዓተ መዓልቲ ዝብለካ ዘለኹ ሃዲኡ እዩ። ኣብርሃለይ ብጸጋም እዩ መጺኡ። ክልቴና ዝብል ነይሩ ዝስሕል እምበር ንሰለስቴና እዩ ኣኪብና። ብዛዕባ ናይታ ጋንታ ዲዘርቫስ ስለምንታይ ተእትውዋ? ኣነ እኳ ኣብቲ ግዜ እቲ እየ ዝብል ነይረ። እቲ ወዲ ሓምቢር ቀንዲ ዝመላለሶ ነይሩ። ወዲ ሓምቢር ከኣ እታ ፍጻሜ ፈጺምዋ። ኣነ እኳ ኩሉ ግዜ ዋላ ዲዘርቫ ትወጽእ ከላስ ንመድሕን ነዚ ቦታ ተባሂላ ወጺኣ እምበር ንኻልእ ኣይኮነትን። እንተዘይተእትወላ እዘን ክልተ ጋንታ ወይ እዛ ሓንቲ ጋንታ ከኣኒ ደሓር ከኣ ስለምንታይ ኢልኩም ከኣ ምሓተትኩም ነይርኩም። ብዙሕ ኣይተዛረበን ከምኣ ምስ ተባህለት ከይዱ ብዙሕ ዘረባ ከኣ ድሕሪኡ ኣይመጸትን። ሕጂ ኣነ ኩነታት ጽቡቕ ተዓዊትና፣ ግን ቦምባታት ኣሎ፣ ንወደልሺ ንገረልና፣ ተኸታተሉና ከኣ ኢለ መልእኽቲ ናብ ኣብርሃለይ እዩ ነይሩ። ሽዑ ምስ ቻይና እምባትንጓ ናብ ኣብርሃለይ ይሰድድ። ሕጂ ኣኪብካለይ ማእከል ነቲ ቦጦሎኒ ጽናሕ እብለኒ ኣብርሃለይ። ስለዚ ከምዚ እውን ነይሩ እዩ። ኩሉ ልሙጽ ኮይኑ ከኣ ከይድ ኣይነበረን ማለት እዩ። እምበር ኣብቲ ዓወት እታ ቦጦሎኒ ናይ ብሓቂ ሰሪሓ እያ። እተን ክልተ ሓይሊ ምስኣ ተጎዝጒዘን ዝሰርሓ ነበራ ናይ እንዳ ሰለስተ ከኣ ኣብ ምሕጋዛ ኹን ኣብ ምትብባዓ ከኣ ጽቡቕ ሰሪሐን እየን። ጎቦታቱ፣ ፈንጂታቱ፣ ድፍዑ እንድሕር ርኢኻ ከቢድ እዩ። ብጀካ እቲ ብዝሒ ሰራዊቱ፣ ብዝሒ ኣጽዋሩሲ፣ እቲ ጎቦታት ንገዛእ ርእሱ፣ እቲ መከላኸሊ ቆመና ናይ ጸላኢ ብጣዕሚ ሓያል እዩ። እቲ ጎቦታት ዝሃቦ ማለት እዩ ባዕሉ። ከመይ ኢሉ መጺኡ እዚ ዓወት እዚ ኢልካ እንዲኻ ትዛረብ ዘለኻ? ናትና ስለያዊ ብልጫታት ገዲፍካ፣ እዚ ብልጫ እዚ ዓብዪ ገፎ ደሓን ንሱ ጽንሓልካ ከም ብልጫ ጠቒስናዮ ክንሓልፍ ግን ኣገዳሲ እዩ። ብዛዕባ ክልተ ነገር ክትዛረብ ትኽእል ኢኻ። ነቲ ምስጢር ክገልጽዎ ዝኽእሉ። እቲ ቀዳማይ፣ እቲ ጂኦሜትሪያዊ መስመር ጉዕዞ መጥቃዕቲ ናይ ሰራዊትና ምስቲ ጎቦታት ስንጭሮታት ዝሰገሮ መጺእካ ክትሪኦ ከለኻ፣ እዚ በይኑ ዓይነት ስእሊ እዩ። ከምዚ ዓይነት ጽቡቕ ነገር ክትሓስብ ኣይትኽእልን ኢኻ። ከምቲ ኩሉ ሳዕ ንብሎ፣ እዚ ንገዛእ ርእሱ ሞናሊዛ ናይ ውግእ እዩ። እቲ ካልኣይ፣ ልዕሊ ኩሉ ኸኣ እዝን ቁጽጽርን ናይ ሰራዊትና እዩ። እዝን ቁጽጽርን ብዙሕ ነገር እዩ ብሰራዊት። ብዙሕ ሰብ ኣይፈልጦን እዩ፣ ብዙሕ ሰብ ኣይግደሰሉን እዩ። ግን ኩሉ ኣብቲ እዝን ቁጽጽርን እዩ ዝመጽእ። ጥዑይ ሞራል ተደሊኻ እዝን ቁጽጽርን ኢኻ ቅድም ትሃንጽ። ጽቡቕ ተበግሶ ተደሊኻ እዝን ቁጽጽርን ቅድም ክመጸልካ ኣለዎ። እዚ ሒዝናዮ ዝነበርና ኣዝዩ ዘይምእኩል ዝኾነ እዝን ቁጽርን ነዚ ኩሉ ንብሎ ዘለና ተበግሶ፣ ፍጥነት፣ ቅልጣፈ፣ ተወፋይነት ንሱ ከምጽኦ ክኢሉ። ህዝባዊ ግንባር ኣብ ነዊሕ እዋን ዝሃነጾ ኣዝዩ ፍሉይ ዝኾነ እዝን ቁጽርን እዚ ዝፈጠሮ ሞራል፣ ትብዓት፣ ተበግሶ፣ ወሳንነት፣ ቅልጣፈ ኩሉ እዚ ደሚርካ እንድሕር ርኢኻዮ እዚ እዩ ዝመጽእ። ሕጂ እዚኦም ክልተ እዚኦም ዝገልጸልካ ዘለኹ በበይኖም ኣይኮኑን። እዚኦም ክልተ እዚኦም ክልቲኦም እዚኦም ሲ ኣብ ሓደ ኢኻ ኮይንካ ክትሪኦም ዝግባኣካ። ክልቲኦም ከኣ ኣንጻር እዮም። እንድሕር ሕንጻጽ ሓንጺጽካ ኮይንካ በዚ ኢኻ ትኸይድ ኢልካዮ ንሰብ በቲ እዝን ቁጽርን ከኣ ጥራሕ ባጽዕ እቶ እምበር ዝጥዕመካ ግበር ኢልካዮ ኣለኻ። ናትና እዝን ቁጽርን ከምኡ እዩ ዝብል። በዚ መስመርና በዚ ገርኩም ኢኹም ትሓልፉ፣ ኣህዱኹም በዚኣ ትሓልፍ ትብሎ ኣለኻ። በዚ ኸኣ ከም ሓላፊ ተጸባይ ኣይትኹን፣ ተበግሶ ውሰድ፣ ወሳኒ ኹን ኢልካ ከኣ ትዛረቦ ኣለኻ። እዚ ክልቲኡ ተጋራጫዊ። ግን እዚ ክልተ በበይኖም ኣንጻራት እዮም፣ ኣብ ሓደ እዮም ዘለዉ። ነዚኦም ፈሊጥካ ኢኻ ተምጾም፣ ፈሊጥካ ተምጾም። እዚኦም ክልተ ኣንጻራት እዚኦም ፈሊጥካ ተምጾም። ብዙሕ ጫቕጫቕ እኮ ኣሎ። ከምዚ ትብሉና፣ ከምዚ ከኣ ክኸውን ኣሎ ዝበሃል ብዙሕ ክመጸካ እዩ። ፈሊጥካ ተምጾም፣ ንዕኦም ከኣ ትፈትሖም። ፈሊጥካ ተምጾም፣ ንዕኦም ከኣ ትፈትሖም። እዚ ግርጭት እዚ ዘይትፈጥሮ እንድሕር ኮንካ፣ ኣብ መወዳእታ ከኣ ዓቢ ዓወት ክትጽበ ኣይትኽእልን ኢኻ። ትፈጥሮም፣ ትፈትሖም ከኣ። ኣብቲ መስርሕ ናይቲ ምፍታሕ ከኣ ብዙሕ ትምህርትታት ኣሎ፣ ብዙሕ ተመክሮታት ኣሎ። ክንደይ ነቐፌታታት ኣሎ፣ ክንደይ መምርሕታት ድመሓየሽ ድእረም ኣሎ። ግን ኣብ መወዳእታ ህዝባዊ ግንባር ዕድለኛ እዩ፣ ነቲ ንሱ ዝደልዮ እዝን ቁጽርን ከምጽኦ ክኢሉ እዩ። ናትካ መራሒ ባዕሉ መንገዱ እንዳረኣየ ትኸይድ። ባዕሉ ከኣ ዋጋእ፣ ባዕሉ ከኣ ውድኣልካ። ጸገም ተለዎ ከኣ ነቲ ጎኒ ዘሎ ሓግዘኒ ይብለካ፣ ንስኻ የለኻን ኣብኡ። ንሶም ከምኡ ዝበሃል ነገር ኣይፈልጥዎን እዮም። ብኸመይ ክዋግኦም እዚኦም? ስለዚ እቲ ግርጭት ሓድነት ናይ ኣንጻራት ዝበሃል ዘሎ ኩሉ ሳዕ ከኣ ንሱ እዩ ዝደፍእ። እዚ እዩ ሓድሽ ነገር ደምጻልካ። ልክዕ ከምዚ ሰብኣይን ሰበይትን ክልተ ኣንጻር እዮም ድሕር ኢልካ እሞ ሓድሽ ተኣምራት ዝፈጥሩ ቆልዓ ዝወልዱ፣ እዚ ልክዕ ከምኡ እዩ። ኣንጻራት እዩ፣ ብሓንሳእ እዩ፣ ኣብ ሓደ እዩ ዘሎ። ኣብ መወዳእታ ከኣ ሓድሽ ነገር ኣምጻልካ፣ ሓድሽ ክሪኤሽን ኣምጻልካ፣ ሓድሽ ተኣምራታዊ ዝኾነ ውጽኢት ኣምጻልካ።